ሰላም፣ ከመይ ዝጸንሑ ክቡራት ተኸታተልቲ? ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ሒዝናልኩም መጺና ኣለና፣ ንኽትከታተሉና ድማ ንዕድም። መንግስቲ ሩስያ ኣብ መንጎ ሩስያን ኤርትራን ንግዳውን ቁጠባውን ሳይንሳውን ቴክኒካዊ ምትሕብባር ንምሕያልን ንምዕባይን ንርክባት ክልቲኤን ሃገራት ዝምድነን ንኽዓሙቕ ዝከታተል ኮሚሽን ኣቒሙ ከም ዘሎ ተገሊጹ። እዚ ኮሚሽን ብካቢኔ ሚኒስተር ሩስያ ጸዲቑ ናብ ስራሕ ኣትዩ ዘሎ ኮይኑ፣ እዚ ኮሚሽን ኣብ 2 ዓመት ኣኼባን ጸብጻብ ክቐርብ ምዃኑ እውን ተገሊጹ ኣሎ። እዚ ብመንግስቲ ሩስያ ቆይሙ ዘሎ ኮሚሽን ን5 ዓመት ዕድመ ስልጣን ዘለዎ ኮይኑ፣ ክንኡ እውን ክቕጽል ይኽእል እዩ። ኣብቲ ብካቢኔ ሩስያ ብዛዕባ ዝምድናታት ሃገራት ዝገምገመ ኣኼባ ብዛዕባ ኤርትራ ብፍሉይ ንኽረአ ካብ ዝተረቑሑ ቀንዲ ኤርትራ ኣብ ግዜ ኲናት ሩስያን ዩክሬንን ሓንቲ ካብተን ኣርባዕተ ሃገራት ኣብ ጎኒ ሩስያ ዝወገና ብምዃና ካቢኔ ሩስያ ብምሉእ ድምጺ ንኤርትራ ንኽሕግዝ ተስማዕሚዖም ከም ዘለዉ መንግስታዊ ማዕኸን ዜና ታስ ሓቢሩ ኣሎ። ሕራይ፣ እቶም መጀመርያ ነቶም ካብ ርሑቕ ካብ ደገ ዝመጻኹም ኣጋይሽ ራብዓይ ግንባር፣ ሕንቋዕ ናብታ ትፈትውዋ ሃገርኩምን ህዝብኹምን ምጭውቲ ባድመን ሕንቋዕ ብሰላም መጻኹም። ቀጺለ፣ እዛ ሃገር እዚኣ ኩላህና ኣብ ደገ ዘለና ኹን ኣብ ውሽጢ ዘለና፣ እቶም ብህይወትናን ብኣካልን ብመስዋእትን ብመውጋእትን መጀመርያ ን30 ዓመት፣ ድሕሪኡ ኸኣ ን34 ዓመት ኣብ ቃልሲ ዝሓለፈ ንናጽነት ኢልና ዝተቓለስናዮ ኩላህና ብታሪኽ ንፈልጦ ኢና። እቶም ኣብ ደገ ዘለኹም ብዓቕምኹም በቲ ክትገብርዎ ዝግብኣኩም ከኣ ካብ መጀመርያ ረፈረንደም ጀሚርኩም ክሳብ ሕጂ ንዝመጽእ ተጻብኦታት ናይ ሃገር ኣብ ደገ፣ ኣብ ኣስሓይታ፣ ኣብ ቁሪ፣ ሸሓንን ኒኬልን ሸቓቕን እናሓጸብኩም ነዛ ሃገር ዘወፈኹሞን ብጉልበትኩም፣ ብገንዘብኩም፣ ብወርቅኹም ዘይንፈልጦ ኣይኮንናን ብታሪኽ። ንሕናን ንስኹም ብምውሃድ ከኣ እዛ ሕጂ ረኺብናያ ዘለና ትስፉቲ ሃገር ብሳላ ኩልና፣ ናይ ኩልና ቅልጽም፣ ናይ ኩልና ስምረት፣ ናይ ኩልና ከኣ ድሌትን ባህግን ነዛ ሃገር እዚኣ ክውንቲ ዝገበርና ከኣ ኩልና ንሕናን ንስኹምን ብሓባር ኢና እሞ ኣንጨብጭቡላ። እቲ ኣብ ደገ ዘሎ ህዝቢ ንኹሉ ዓይነት ውዲትን ተጻብኦን ስለ ዝመከተ፣ ነቲ ቃልሲ ስለ ዝተሳተፎ ከኣ፣ እዚ ክከኣል ዝመስል ዘይነበረ ከኣ ክውን ኮይኑ ማለት እዩ። ኣብዚ ዘለናዮ እዋን ሕጂ ኤርትራ እንታይ ኮይና ኣላ? ካብ ኩለን ሃገራት እታ ሃገረ ሰላም ኮይና ኣላ። ውጽኢት ናይቲ ቃልሲ፣ ውጽኢት ናይቲ ምረት ዝወለዶ ጽንዓት ከኣ ኤርትራ ጎብለል ኮይና ኣላ ማለት እዩ፣ ኣብዚ ዘለናዮ እዋን። ስለዚ እንቋዕ ሓጎሰና፣ እንቋዕ ንስኹም ከኣ ብሰላም። ብሓቂ ሕጂ እቲ ቃልሲ ኣብዚ ዝነበረ ቁርቁስ ተወዲኡ እዩ። እዎ፣ እንተ ትገርመኩም ሕጂ ኣብዚ ከባቢና ኣብ ሓደ ርጉእ ዝኾነ ኩነታት ኣሎ። ኣበይ ደኣ ኣሎ እቲ ቃልሲ እንተ ኢልካዮ ኣብቲ ደገ እዩ ዘሎ። ኣብቲ ደገ እዩ ዘሎ እሞ ልክዕ ከይተሓለልኩም ሕጂ እውን ነቶም በብእዋኑ ዝረኣዩ ናይ ውዲትን ተጻብኦን ከምቲ ናይ ቀደምኩም ሕጂ እውን ጸኒዕኹም፣ እዚ ቦታ እዚ ሲ ካበይ ኢኹም መጺኹሞ ዘለኹም? ሰፈር ናይቶም ሓርበኛታት፣ ሰፈር ናይቲ ጽንዓት እሞ ታሪኻዊ ቦታ ስለ ዝኾነ እንቋዕ ብሰላም ኣብዚ መጻኹም፣ ብሰላም ከኣ ንዓድኹም ምለስኩም። ናይ ብሓቂ ጽንዓት ናትኩም ከኣ ነዛ ሃገር ኣድልያ እዩ። ንስኹም ስለ ዝጸናዕኩም፣ ንስኹም ስለ ዝመከትኩም እዩ እቲ ተረኺቡ ዘሎ ውጽኢት እሞ ኣብቲ ደገ እዩ ዘሎ እቲ ቁርቁስ። ሕጂ ከም ቀደምኩም ከኣ ክትዕወቱ ምዃንኩም ከኣ ንሕና ሰብ ተስፋ ኢና። እንቋዕ ብደሓን መጻኹም። ብሓቂ ጥሉል ዝኾነ ቅንያት ናጽነትን ክራማትን ይግበረልና። ወደሓንኩም ማለት እዩ። ስመይ ነጋ ተኽለ ይበሃል፣ ካብ ጀርመን እየ። ብቐዳምነት ነዘን ኣዴታትና ኣብ መንገዲ ተቐባልና ከየመስገንኮን ክሓልፍ ኣይደልን። ከምኡ እውን ኣባላት 57 ዝገበርኩሞ ኣቀባብላ ብጣዕሚ ካብ ዓቕምና ንላዕሊ ጽቡቕ ኣቀባብላ ከም ዝገበርኩምና ከየመስገንኩኩም ክሓልፍ ኣይደልን። ከምኡ እውን ኣባላት 23 ንዝገበርኩምና ኣቀባብላ ከየመስገነ ክንሓልፍ። ከምቲ ክትብሎ ዝጸንሐት ከም ብጾትና፣ እስኻትኩም ሃገር ክትከላኸሉ ከለኹም፣ ንሕና ከኣኒ ኣምባሳደራት ናይ ኤርትራ ኮይንና፣ ወከልቲ ኮይንና፣ ነቲ ተሪፍና ዘሎ ዕማም ነቶም ዝልፍልፉ ኣፎም ከም ነትሕዝ ኣይንጠራጠር ኢና ክብለኩም ይደሊ እሞ፣ በዚ ኣጋጣሚ የቐንየልና። ዝገበርኩምና ኣቀባብላ ከየመስገንኩም ክሓልፍ። ኣምባሳደራት እዮም እዚኦም፣ ነፍሲ ወከፍ ዓዲ መጺኦም ዘለዉ። ነቲ ዘሎ ኸኣ ከም ዝውድኦ ኸኣ ኣይጠራጠርን እየ። ምኽንያቱ ኩሉ ግዜ ተጻብኦታት ኣለና ዶ? እወ፣ ንሕና ኸኣ ነልምሶም። ጀጋኑና ዝሰርሖ ታሪኽ ኣለዋ። ንሕና እውን ከም ኣብ ደገ ምህላውና፣ ከምቲ ክበሃል ጸንሐ፣ ዝገበሩ ተገበሩ፣ እንትርፎ ከነንበርክኾ እምበር ደከና የለን። ንሕና ዕላማናን ሓያል ዕላማ ስለ ዝኾነ፣ ሽቶና ወቒዕና እሞ፣ ዓወት ንሓፋሽ። ዘለኣለም። ብሓፋሽ ክዛረብ፣ ንሕና ወጻኢ ንነብር፣ ኣካልና እዩ ወጻኢ ዘሎ እምበር፣ መንፈስናን ልብናን ኣብ ሃገርና እዩ። ሓንቲ መዓልቲ ቀሲንና ወይ ድማ ሃገርና ረሲዕና፣ ሕጂ ሰላም ኮይኑ ኢልና እውን ቀሲንና ሓዲርና ኣይንፈልጥን ኢና። መንፈስና ኩሉ ግዜ ምሳኹም እዩ፣ ሰፈርኩም ልብና እዩ። ኣብዚ ሰፈር ጀጋኑ፣ ሰፈር ሓርበኛታት፣ ሰፈር ጻድቃናት መጺእና ከምዚ ኢልና ገጽ ንገጽ። ናይ ኣብይ መሓመድ ጻውዒት ተነጺጉ። መንግስቲ ግብጺ ትማሊ ኣብ ፓርላማ ሃገሩ ብምዃን፣ ሓጽቢ ህዳሰ ግድብ መስከረም ክነምርቕ ስለ ዝኾንና፣ ንኣባላት ተፋሰስ ኔል ኣብዚ ምረቓ ንኽሳተፋ ዕድመ ኣቕሪቡ ዝነበረ ቀዳማይ ሚኒስተር ኢትዮጵያ ብወግዒ፣ ሓሶትን ብዘይ ተግባር መብጽዓ ማሕበረሰብ ዓለም ከደናግር ዝፍትን ዘሎ መራሒ ኢትዮጵያ ብምባል ጻውዒቱ ተነጺጉ። ግብጺ ምምላእ ናይቲ ሓጽቢ ብጥብቂ ከም ትከታተሎን ዓለም ለኻዊ ሕጊ ተጠቒማ ኣድላዪ ስጉምቲ ክትወስድ ምዃና ትገልጽ ኣላ። ብኻሊእ ዜናና ድማ፣ ምኽትል ሓላፊ ባሕሪ ሩስያ ብመጥቃዕቲ ዩክሬን ከም ዝተቐተለ ዝግለጽ ዘሎ ኮይኑ፣ ኣብ ወርሒ መጋቢት ፕሬዚደንት ቭላድሚር ፑቲን ዝተመዘዘን ንብርጌድ ኣጋር ሰራዊት ባሕርን ሓለዋን ዝመርሕን ወዲ 42 ዓመት ጉድኮቭ፣ ረቡዕ ኣብ ዞባ ኩርስክ ኣብ ዝተኻየደ ውግእ ከም ዝሞተ ተገሊጹ። ብኻሊእ ዜናና ድማ፣ ቀዳማይ ሚኒስተር ኢትዮጵያ ኣብይ መሓመድ ብዛዕባ ኣፍ ደገ ባሕርን እዋናዊ ኩነታት ትግራይ ሰፊሕ መብርሂ ዝሃበ ኮይኑ፣ ንሱ ካብ ኣባላት ሃገራዊ ባይቶ ንዝቐረበሉ ሕቶታት ምላሽ ክህብ እንተሎ እዩ። ኣብ ኩነታት ጸጥታ እታ ሃገርን ምስ ኤርትራ ብዛዕባ ዘሎ ርክብ ኣመልኪቱ ዝተዛረበ ኮይኑ፣ ኢትዮጵያ ኣፍ ደገ ባሕሪ እንተዘይረኺባ ሃገር ክትከውን ኣይትኽእልን እያ ክብል መርገጺኡ ደጊሙ ዘነጸረ ኣብይ መሓመድ፣ እቲ ኣብቲ ዞባ ፈጢርዎ ዝጸንሐ ስግኣት መሊሱ ኣርጒድዎ ዘሎ ኮይኑ፣ ሓደ ካብ ጠንቅታት ዝምድና ኢትዮጵያን ኤርትራን ንተብ ኣዲስ ኣበባ ክትህቦ ዝጸንሐት ንመሰል ተጠቃምነትን ዋንነትን ኣፍ ደገ ባሕሪ ዝምልከት መግለጽታት ምዃኑ ይፍለጥ። ብኤርትራ ወገን ውግእ ከም ዝውልዑ ወረታት ይለዓሉ እዮም። ንዝተኸበረ ቤት ምኽሪ ኣረጋጊጸ ክነግረኩም ዝደሊ፣ ብኣና ወገን ሓንቲ ጥይት ኣይትኮስን እያ ክብል ዝገለጸ ኮይኑ፣ እዚ ድማ ናይ ኩሉ ግዜ ሓሶቱ ከም ዝኾነ እዩ ዝግለጽ። ኣብ ትማሊ ንፓርላማ ሃገሩ ዝሃቦ መብርህታት፣ ኢትዮጵያ ብሰላም ኣፍ ደገ ባሕሪ ክትረክብ ባህጊ ከም ዘለዎ እኳ እንተገለጸ፣ ምስ ህልውና ናይታ ሃገር ምትእስሳር ግን ምስ ዘሎ ወጥሪ ከም ዝጋየድ ይንገር ኣሎ። ንኣብነት ኤርትራ ልኡላዊት ሃገር እያ። ብግዲ ኣካል ኢትዮጵያ ክትከውን ኣይንደልን ኢና። ልኡላዊት ሃገር ክትከውን መሰላ እዩ። ጅቡቲ ልኡላዊት ሃገር እያ፣ ክኽበር ኣለዎ። ሶማልያ ልኡላዊት ሃገር እያ፣ ክትክበር ኣለዋ። ኣብዚ ሕቶ የብልናን ክብል ገሊጹ። ኢትዮጵያ ልኡላዊት ሃገር እያ። ኣፍ ደገ ባሕሪ እንተዘይረኺባ ግን ልኡላዊት ሃገር ክትከውን ኣይትኽእልን እያ። እዚ እውን ብኣቶም ወገን ክኽበር ኣለዎ ክብል ገሊጹ ኣሎ። ኢትዮጵያ ምስ ጎረባብቲ ሃገራት ዘለዋ ዶባት ብንጹር ዘይተረጋገጸ ብምዃኑ እውን ጠንቂ ምስሕሓብ ይኸውን ከም ዘለዎ እቲ ቀዳማይ ሚኒስተር ኣብሪሁ ኣሎ። እንተኾነ ግን ብፍላይ ምስ ኤርትራ ዘለዋ ዶባት በቲ ብመሰረት ስምምዕ ውዕል ኣልጀርስ ኮሚሽን ዶብ ዝተዋሃበ ውሳነ ኤርትራ ብትወስደላ ውሳነ ዘለዋ መሬት ክትወስድ ኣለዋ ክብል ምግላጹ ኣይርሳዕን። ብኻሊእ ዜናና ድማ፣ ዙር ፈረንሳ ብሰሓብቱን በዝሒ ተዓዘብቱን ኣብ ቅድሚት ዝስራዕ ኮይኑ፣ 21 መድረኻት ዘለዎ ግራንድ ቱር ብ5 ሓምለ ጀሚሩ ኸዓ 27 ሓምለ ክዛዘም እዩ። ኤርትራን ኣፍሪቃን ድማ ኣብዚ ውድድር ብንያም ግርማይ ጥራሕ እየን ክውክላ። ተወዳደርቲ ኣብዚ 21 መድረኻት 3338 ኪሎ ሜትር ክዛወሩ እዮም። ብመንጽር ብራኸ ድማ ብድምር 52,500 ሜትሮ ክሓኹሩ ከም ዝኾኑ ተገሊጹ ኣሎ። ብሓፈሻ ኣብ 23 ጋንታታት ዝጥርነፉ 184 ተቐዳደምቲ ኣብዚ ውድድር ክሳተፉ ምዃኖም ተፈሊጡ ኣሎ። ኣብ 2024 ዙር ፈረንሳ ብጫ ማልያ ታደይ ፖጋቻ፣ ቀጠልያ ማልያ ቢንያም ግርማይ ወሲዱ ከም ዝነበረ ኣይርሳዕን። ብኻሊእ ዜናና ድማ፣ ሓንቲ ክኢላ ሕቡራት ሃገራት ንሓያሎ ኣህጉራውያን ኩባንያታት ምስ እስራኤል ምስራሕ ደው ከብላ ጸዊዓ። ኣብ ቃዛ ኣብ ዝጎበጠ ምዕራባዊ ገማግም ኣብ ፍጹም ገበናት ኲናት ተሓባበርቲ ክገብረን ከም ዝኽእል ድማ ኣጠንቂቐን። ተሓባበርቲ ክገብረን ከም ዝኽእል ድማ ኣጠንቂቐን። ተሓባበርቲ ክትገብረን ከም ትኽእል ድማ ተጠንቅቕ። ዓበይቲ ትካላት ዓለም ምስ እስራኤል ዘለወን ንግዳዊ ርክብ ከቋርጻ ሓንቲ ላዕለወይቲ ክኢላት ሕቡራት ሃገራት ተማሕጺና። ፍልይቲ ወኪል ሕቡራት ሃገራት ኣብ ጉዳይ ሲቪላዊ መሰላት ዝተጎበጠ ዞባታት ፍልስጤም ዝኾነት ፍሬንች ኮር ኣብ ዘቕረበቶ ጸብጻብ፣ እተን ትካላት ኣካል ናይቲ እስራኤል ትፍጽሞ ዘላ ገበናት ኲናት ኢደን ክእክባ ተማሕጺና ኣላ። እስራኤል ግን መሰረት ዘይብሉ ክትብል ነቲ ክሲ ነጺጋቶ ኣላ። ብኻሊእ ዜናና ድማ፣ ኣብ ኢንዶኔዥያ ብዘጋጠመ ሓደጋ ጃልባ ብውሕዱ ሽዱሽተ ሰባት ከም ዝሞቱ ተገሊጹ። ብዓሰርተታት ዝቑጸሩ ካልኦት ሃለዋቶም ድማ ኣይተፈለጡን። ብኻሊእ ዜናና ድማ፣ ህንዲ ኣብ ኣፍሪቃ ትህቦ ደገፍ ክብ ክተብል ምዃና መራሒ እታ ሃገር ኣፍሊጡ። ኣብ ጋና ታሪኻዊ ምብጻሕ ዘካይድ ዘሎ ቀዳማይ ሚኒስተር ህንዲ፣ ምስታ ሃገር ዘለዋ ዝምድና ክትዕምቕ ከም ትደሊ ተዛሪቡ። እቲ ዑደት ብጋና ጀሚሩ ዘሎ ሞዲ ናብ ናሚብያ ክበጽሕ ከም ዝኾነ እውን ተገሊጹ ኣሎ። ብኻሊእ ዜናና ድማ፣ ዳይሬክተር ናይ ሓደ ሆስፒታል ቃዛ ብመጥቃዕቲ እስራኤል ተቐቲሉ። ዶክተር ማርዋን ምስ በዓልቲ ቤቱ፣ ክልተ ኣዋልድ ደቁን ዝርከብኦም ሓያሎ ኣባላት ስድራ ቤቱ ኣብ ሓደ ደቡባዊ ምዕራብ እታ ወሽመጥ ኣብ ዝርከብ መንበሪ ገዝኦም ከም ተቐተሉ ቤተሰቦም ኣረጋጊጾም። እቲ ደብዳብ ንሓደ ኣሸባሪ ዕላማ ዝገበረ ምንባሩ ዝገለጸ ሰራዊት እስራኤል፣ ኣብ ልዕሊ ሲቪላት ወሪዱ ዝበሃል ጉድኣት ክምርምሮ ምዃኑ እውን ገሊጹ ኣሎ። ኣብ ኣውሮፓ እሱር ኣገልግሎት ብምሃብ ዝፍለጥ መንገዲ ኣየር ራያን ናብ ፈረንሳ ዘካየዶም ልዕሊ 170 በረራታት ከም ዝሰረዘ ኣፍሊጡ። ተቆጻጻርቲ ትራፊክ በረራ ኣብታ ሃገር ኣድማ ምቁራጽ ስራሕ የካይድ ብምህላዎም እቲ ስጉምቲ ክወስድ ተገዲዱ ኣሎ። ልዕሊ 30,000 ተጓዓዝቲ ግዳይ ናይቲ ኩነታት ኮይኖም ከም ዘሎ ተፈሊጡ ኣሎ። ኣርሚ 43 ናይ ትግራይ ዶብ ጥሒሱ ብምእታው ኣብ ክልል ዓፈር ንዝርከቡ ፍንጫል ሰራዊት ናይ ትግራይ ተልእኾ ናይ ኣብይ ኣሕመድን ጌታቸው ረዳን ጻድቃንን ሒዞም ዝንቀሳቐሱ ዘለዉ ኣብ ልዕሊኦም መጥቃዕትታት ከም ዝተኻየደ ኣብ ክልል ዓፈር ሓበሬታታት እናወፀ ይርከብ ኣሎ። ኣቐድም ኣቢሉ እዞም ኣብ ክልል ዓፈር ዝተፈላለየ ወተሃደራዊ ምድላዋትን ታዕሊምን ከካይድ ዝጸንሑ ሰራዊት ናብ ውሽጢ መሬት ክልል ትግራይ ኣብ ዝኣተውሉ እዋን ምስ ሰራዊት ትግራይ ተጋጭዮም ምንባሮም ዝዝከር እዩ። ሕጂ እውን ብመምርሒታት ናይ ጆን መዲድ ኣርሚ 43 ካብ ክልል ትግራይ ናብ ውሽጢ ክልል ዓፈር ብምእታው ኣብ ልዕሊ እዞም ሰራዊት መጥቃዕትታትን ኲናትን ከም ዝኸፈተ እዩ ሎሚ ኣብ ሰዓታት ቅድሚ ቀትሪ ሓበሬታታት እናወፀ ዝርከብ ዘሎ።